ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሓሙስ 7 ታሕሳስ 2023 እዩ። ምክትታልኩም ብኽብሪ እናዓደምና፣ ከም ወትሩ ዕለታዊ ዜና ከነቐድም ኢና። ኣርእስታቱ እንሆ። መንግስቲ ኤርትራ ተኽእሎታት ፖለቲካዊ ምንቅስቓሳት ንምዕጋት ተኣኻኺቦም ንዝረኸቦም መንእሰያት ብዝተፈላለየ ጠቐነታት ይኣስር ከም ዘሎ ተገሊጹ። ኣብ ሱዳን ብሰንኪ ኮሌራ ልዕሊ 160 ሰባት ከም ዝሞቱ ውድብ ጥዕና ዓለም ኣፍሊጡ። ጅቡቲ ዝወንጨፈታ ሳትላይት ኣብ መጽናዕቲ ክሌማ ከተገልግል ምዃና ገሊጻ። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። መንግስቲ ኤርትራ ኣብ ወጻኢ ሃገራት ዝካየድ ዘሎ ጎነጽ ዝተሓወሶ ተቓውሞታት ኣብ ውሽጢ ሃገር ተኽእሎታት ፖለቲካዊ ምንቅስቓሳት ከየለዓዕል ብምስጋእ ጽኑዕ ምክትታል የካይድ ከም ዘሎ ካብ ኣስመራ ዝተወከስናዮም ምንጭታት ሓቢሮም። ብመሰረት እቶም ምንጭታት ዝሃብዎ ሓበሬታ፣ እቲ መንግስቲ ተኽእሎታት ዝተወደበ ፖለቲካዊ ምንቅስቓሳት ንምዕጋት ተኣኻኺቦም ንዝረኸቦም መንእሰያት ብዝተፈላለየ ጠቐነታት እዩ ዝኣስሮም ዘሎ። ሓያሎ ካብቶም ኣብ ዝሓለፈ ክልተ ኣዋርሕ ብሓይልታት ጸጥታ መንግስቲ ኤርትራ ዝተኣስሩ መንእሰያት ብምጽማድ ሓደ ዓይነት ጾታ ከም ዝተጠቀኑ እዩ እቲ ሓበሬታ ዘመልክት። ኣብ ወጻኢ ሃገራት ኣንጻር ምትእኽኻብ ደገፍቲ ህግደፍ ብስም ብርጌድ ንሓመዱ ዝጀመረ ምንቅስቓስ ደለይቲ ለውጢ ኣብ መላእ ህዝቢ ኤርትራ ዝተፈላለየ ስምዒታት ፈጢሩ ከም ዘሎ ይፍለጥ። ኣብ ሱዳን ብልዑል ናህሪ ይላባዕ ከም ዘሎ ዝተጠርጠረ ሕማም ኮሌራ ልዕሊ 5000 ሰባት ከም ዘጥቅዐን ልዕሊ 160 ድማ ከም ዝቐተለን ውድብ ጥዕና ዓለም ገሊጹ። እቲ ውድብ ብ2 ታሕሳስ ኣብ ዘርግሖ ጸብጻብ፣ እቲ ፈለማ ኣብ ገዳርፍ ዝተራእየ ለብዒ ኮሌራ ናብ ዞባታት ከሰላ፣ ቀይሕ ባሕሪ፣ ካርቱም፣ ጀዚራ፣ ብሉ ናይል፣ ሰናር፣ ኮርዶፋንን ካልኦትን ናብ ዝርከብ ብውሕዱ 46 ዓድታት ከም ዘስፋሕፍሐ እዩ ተጠቒሱ። ገዳርፍ፣ ጀዚራን ቀይሕ ባሕርን እተን ብዝያዳ በቲ ኮሌራ ምዃኑ ተጠርጢሩ ዘሎ ሕማም ዝተጠቕዓ ዞባታት እየን። ኣብ ኲናት ክልተ ወተሃደራውያን ሓይልታት ተሸሚማ ትርከብ ሱዳን፣ ዜጋታታ ፈቐድኡ ተበታቲኖም ኣገልግሎት ጥዕና ብስሩዕ ኣብ ዘይረኽብሉ ኩነታት ወዲቖም ይርከቡ። ዞባዊ ዳይሬክተር ውድብ ጥዕና ዓለም ዶክተር ኣሕመድ ኣልማንድሪ ኣቐዲሙ ከም ዝበሎ፣ እቲ ኲናት ካብ ጅምር ኣትሒዙ ኣብ ልዕሊ ትካላት ጥዕና ሱዳን 60 መጥቃዕታት ከም ዝተኻየደን ብሰንኩ 34 ሰባት ክሞቱ እንከለዉ፣ 38 ድማ ቆሲሎም እዮም። ብሰንኩ ድማ ኣብታ ሃገር ኣብ ውሽጢ እዚ ኲናት ዝተኻየደሉ ሸውዓተ ኣዋርሕ 80 ሚእታዊት ትካላት ጥዕና ከም ዝተዓጽዋ እቲ ኣህጉራዊ ትካል ኣተሓሳሲቡ። ጅቡቲ ኣብ ታሪኻ ንመጀመርያ እዋን ዝወንጨፈታ ሳትላይት ኣብ መጽናዕቲ ክሌማ ከተገልግል ምዃና ገሊጻ። እታ ኣብ ዝሓለፈ ወርሒ ብ11 ሕዳር ኣብ ኣሜሪካ ካብ ዝርከብ ማእከል ቫንደርበርግ ከም ዝተወንጨፈ ዝተገልጸ ሳትላይት፣ ብምትሕብባር ኣብ ከተማ ሞንፐልየ ዝማእከሉ ዩኒቨርሲቲ ምርምር ስነ ህዋ ፈረንሳ ዝተሃንጸት እያ። ኣብ ምህናጽ እታ ጅቡቲ A1 ዝተሰምየ ሳትላይት፣ ጅቡታውያን ተምሃሮ ስነ ህዋ ጎኒ ጎኒ ፈረንሳውያን ክኢላታት ከም ዝተዋስኡ ተመልኪቱ። እታ ሳትላይት እዋናዊ ኩነታት ኣየር ጅቡቲ እናተኸታተለት፣ ኣብ መሬት ናብ ዝተደኮነ ማእከል እዋናዊ ሓበሬታ ከተመሓላልፍ እያ። ጅቡቲ ናብ ህዋ ወንጪፋታ ዘላ ሳትላይት፣ ሓደ ኣካል ናይቲ ኣብ ምዕዋት ሸቶታት ሚሌንየም ሰሪዓቶ ዘላ ምምዕባል ቴክኖሎጂን ዕቃበ ኣከባብን እዩ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።